سلام زخبركم تقاتلت سينما سمرة كابلوم جميرنا دما بقطتا ابزمت زلو سومن كنا محلال فلكم بامنا دما بشمين بشم تعذبتن كمسجنا كفوتو نايلوم زعبا سبورتنا كابتن شوعة عبيت كلبات عاد انجليز ابرقو كنتات كوينن نزع عمت جميرون او زلوا كلبات منين مانشستر سيتي ارسنال مان يونايتد ليفربول تشيلسي توتنهام نيوكاسل كما يتبلن حجي بأمنة أبدين زقولت كلها مجمرتا سمرحة وين زعدل سلازغاب كاني بلبي مسكن بعبيو channel سينما سمرة نزعدل سلازغاب كوني بلبي مسكن مساف كرتي صغري كراخب حسابي كذبون نزعدل سلازغاب كو دقيمة يمسكن من البات الاستنا بمنتهي كنجمرو دس لاني شوعات عبيت كلبات عد انجليز كنبل جميرنا لنا ابتي كلتا شح انا بفلاي انا سخاتات الكل زي دبلو ግን ካብ ቅድሚ ካብቲ መወዳእታ ተስዓታት ጀሚሩ ኣርባዕተ ዓበይቲ ክለባት እናተባህላ ይኸዳነረን ሽዑ ናይ ማን ሲቲ ብሃፍታማት ዓረባውያን ምውናን ምስ መፀ ካብ 4 ናብ 5 ደይበን ማለት እዩ ብድሕሪ እውን ቶተንሃም በኣልያ ናይ ፖቼቲኖ ሓደ ብሉፅ ዝኾነ ናይ ኩዕሾ እግሪ ሰውራ ገይራ ኣብ ቻምፒየንስ ሊግ ብተኸታታሊ ክትሳተፍ ጀሚራ ኣብ ፕሪምየር ሊጉን ኣዝያ በዳሂት ጋንታ ኮይና ዓመታት ኣብ ዝቐፀለትሉ ድማ ናብ 6 ደይበን ማለት እዩ ኣብ ሰዓት እዚ ድማ ልክዕ ከም ናይ ማን ሲቲ ብዓረባውያን ሃብታማት ተወኒና ዘለና ኒውካስል እውን ተርእየና ዘላ መንገዲ ብዓብዩ ዝሓለፈ ዓመት كمي عينت بدو فتيرات لنا عبيت كلابات اب تشامبيونز ليج تساتافيت الله اكايد اول دحري تملس اي تمثلن يا دحارني شين قلصنهم سلازي نيوكاسلون حنت خاطر عبيتي كلابات سبحانه عبد انجليز كوين الله ناي سلازي اب ساعات زي شوعات عبيت كلابات ني عبد انجليز كنبل تجديدنا لنا بعابيو اب تشامبيونز ليجون بشدشته كلابات تساتفالو حسابات ابز قربا زي كتغبري زبال زرباتات አሉ እቲ ምንታይ እቲ ናይ ዓዲ እንግሊዝ ውድድር ወይ ክለባት ኣዝየን ዓብያ ስለ ዘለዋ ናት መርኣያ ማለት እዩ ናብ ሕቶ ኻነ ምምላስ እንተዳ ብሲቲ ጀሚርና ሲቲ ሰለስተ ዋናጮ ድሕሪ ምዕዋታ ዝሓለፈ ዓመት ኣብ ሰዓት እዚ ተዛዓበ ነዚ ሓለፈ ዓመታት ወላ ፕሪምየር ሊግ በተደጋጋሚ እንዳልዓለቶ ወይ እንዳትዓወተትሉ هلا ቻምፒየንስ ሊግ ዘይ ምዕዋት ሓደ ዓብ ጸውጥ ነይሩ ንጓርዲዮላ ነታክለብን ማለት እዩ ነዚ ድማ ብሰዓት ስለዘሳኽዎ ዋላ ስነ ኣምሮነቶም ርጉእ ይሰሩ ብዓብይ ኻተሪና ካብቶም ዓመዝ ነበሩ ተጻወቲ ምናልባት ጉንዶጋን ወፂሎ ጉንዶጋን ድማ ኮቫች ተኪሎ ማለት እዩ ማሃረዝ ወፂ ናይ ማሃረዝ ምውጻእ ምናልባት عامون دبزح كفال اب بنش كوف دبل نيرو يكون بقى ولاو ناتو اب ساعات زي حدا داكوز تبعها ازي بولس تي بوتا ز صاوت كاب بلجيم يمصلو ناتو تتكي مالتي لابورت ناب ناي سعودي لي كايدلو نسو دما ب غابارج تكيلو نستون اوانج عالم بيناينات عين طاعات كم زرعه سلازي سيتي ب تصاوت وصيما نتم تصاوت خابس كبا تكياتهم الله ابتمي ابز حلفه كل تصاوتات ولا بتي كوميشن ولا بارسنال تسعرب تزرعنا يو وحدات كن ولا حنت خيت تنكفي نتيجه كم تزبل بو قديمه دما كاصوتنا صايا ابز عمد زي بريمير ليج زي موسادوم زحميهم ايكونن جنس مستغلو زلوهم بقعات تي كنت امرو ناتومون مسمعوات ناي تشامبيونز ليج بزح حطوتات سلازملسو ابرغو كنتات كم زلو كم زرعنا يمسحلف تصواتاتون ملو بملو شدشنت في يزوت يمالو سلازي سيتي ابرغو كنتات الله خبري خل مالتي كان جن من البات بدحريو كتسرعت خلاف ساعات زي ارسنال ساوث بالكعش شدشنت في حزالنا كاب شدشنت في حزالنا كان ابز كرامتي كعنت عدد جيرو تخاتاتي لنا هنا ولس عدد جيرو مي ولا
ናይ ቲምበር ጅምር ከየበለ ካብ ሲዝን ዳርጋ ዝኣልዮ መስበርት እንተጋጠሞ ጽቡቅ ዝኾነ ዕድጊ ገይሮም እዮም ሓደ ሕቶ ደሎ ናይ ሃቨርትስ እዩ ምክንያቱ ኣርቴታ እንታይ ዓይነት ፀወታ ይክፃወቶ ዝደሊ ደሎ ኣብ ሜዳ ንኩላህና ማለት እዩ ሓደ ፕሩፍ ዝኾነ ውፅኢት ኣይረኣና ዘለና ግን ካብኡ ናብኡ ጥዕምቀት ጋንታ ተመሓይሽ ብዘይቀል ዓለም ማለት እዩ ግን እንታይ ኢኻ ትርኢ ስጋብ ሕጂ ርኢናዮ ከም ዘለና ትሸቶ ናይ ምዝጋብ ፀገም ግን ኣይተፈትሐን እቲ ኣብ ቅድሚት ሓደ ቀታሊ ዝኾነ ኣጥቃዓይ ዘይምምፅኦ ገብርኤል ጆስ ብልክዕ ተሰይር ነይሩ ሕጂ ይምለስ ኣሎ በዓል ኣሎ ግን ገብርኤል ጆስ እውን ብልክዕ ነቲ ሕቶ ዝምልስ ኣጥቃዓዩ ኣይብልን እየ ስለዚ ኣብቲ ምጅማር ስለ ዘለና ተሃዊኽና እቲ ንትንክል ብላይ ንኽእልን ግን ናይ ሳካን ማርቲኔል ኣጀማምራውን ዝሕል ኢሉ ምስቲ ምህላው ኣብቲ ማእከል ብልክዕ ብዙሕ ለውጢ ተገይሩሎ ኣብቲ ሸቶ ናይ ምዝጋብ ግን ዝበዝሕ ክፋል ናይ ፀወታ ኩዕሾ ተቆፃፂርካ እንተደኣኒ ቀታሊ ዘይኮንካ ሓደጋ እዩ ብፍላይ ምስቲ ኣብ ዓዲ እንግሊዝ ዘሎ ተወዳዳሪነት ማለት እዩ ስለዚ ምስ ግዜ ክንሪኦ ኢና ናይ ኣርሰናል ከምዚ ህውኽ ኢልካ እዝንትን ምክንያቱ ዘኽፍአ ፀገም ኣይረኣና ካብቲ ተዓሚ ሒዛቶ ዝነበረት በዓል ድማ ኣበሪኻቱ ክትመፅእ እንዲኻ ትፅበ ስለዚ ብሰዓት እዚ ቁሩብ ካብዚ ጉድል ዝበለ ኮይኑ ስለ ዝስማዓካ ብርግፅ እዚ ክትብል ኣይትኽእልን ማለት እዩ ካብኡ ንቕፃል ሊቨርፑል ብልክዕ ኣብ ቀዳማይ ፀወታ ምስ ቸልሲ ማዕረ ተፈላለያ ኣብ ካልኣይ ፀወታ ኢቨን ሓደ ተፃዋታይ ቀይሕ ወፂእ ከሎ ዓወት ሒዛ ክትወፅእ ኢላ ኣላ ግን እቲ ኣብ ማእከል ሜዳ ተፈጢሩ ዘሎ ለውጢ ምክንያቱ ብምሎም ቶም ኣብ ማእከል ዝነበሩ ተፃዋቲ ሄንደርሰን ፋቢኒዮ ኣልካንትራ እውን የለን ኬይታ እዞም ኩሎም ተፃወቲ ሜዳ የለውን ኣብ ሰዓት እዚ ገሊኦም ተሸይጦም ኣለው ናብ ኣረብ ሊግ ከይዶም ኣለው ስለዚ ተተኪኦም ኣለው እዞም ተፃወቲ ሙሉእ ብሙሉእ ንማእከል ሜዳ ምቕያር ማለት ዓብ ሕቶ እዩ ምክንያቱ ክወሃዱ እቶም ተፃወቲ ናይ ፋቢኒዮ ቦታ ካብ ልክዕ ኣይተተክአን ምናልባት ሓደ ተፃዋቲ ኣምፅኦም ኣለው ንሱ ብሕጂ ኢና ንሪኦ ግን ዘሎ ናይ ትራንስፈር ግዜ ተጠቂሞም ሓደ ነቲ ማእከል ሜዳ ወይ ድማ ነታ ናይ ፋቢኒዮ ቦታ ልክዕ ዝትክእ ተፃዋታይ ክሳብ ዘየምፅእ ሊቨርፑል ርግእቲ ኮይና ክትከይድ ኣሸጋሪ ምክንያቱ እቲ ማእከል ሜዳ ወሳኒ ስለ ዝኾነ ማለት እዩ ኣብ ድሕሪቱ ገለ ለውጢ ክገብር ኩሉ ተፀቢዎ ክሎፕ ኣይገበረን ስለዚ ሊቨርፑል ብልክዕ እኳ ኣብ ቅድሚት ብሉፃት ዝኾነ ኣጥቃዓት እንተሃለዋ እቲ ማእከል ሜዳ ግን ኣብ ርጉእ ኩነታት ስለዘየለ ኣሰካፊት ኣላ ኮይና ትስምዓኒ ኣብዚ ዓመት እዚ ምናልባት እቲ ባህሪ ናይ ሊቨርፑል ፀወታ እንዳኸደ እንዳተስተኻኸልካ እንዳተዓረፋ ናይ ምኻድ ባህሪ ኣለዎ እዚ ከዓ ክንሪኦ ኢና ማለት እዩ ኣራይ ናይ ቸልሲ ናይ ቸልሲ ሕንቅሊተ ማለት ፖቸቲኖ ትራይ ካብ ድመፅእ ሸዓተ ተፃወቲ ገዚኡ ገና ኣይወድም ዓሚ ርኢና ኢና እንዴት ተፃወቲ ከም ዝተገዝኡ ከባቢ 1 ቢልዮን ዝኸውን ወፃኢታት ተገይሩሎም ተፃወቲ ሱርበትኻ ለውጢ ዝግበር ዘሎ ኣብቲ ጋንታ ብናኣሽቱ ተስፋት ተፃወቲ ብልክዕ ትትካእ ኣላ እታ ጋንታ ግን ተዋሂዶ ኣብዛ ዓመት እዚ ኢና ንዛረብ ዘለና ኣብዛ ዓመት እዚ ፖቸቲኖ ንፈልጦ ኢና ኣብ ቶተንሃም እንታይ ከም ዝሰርሐ ቀዲሞም ክዛረብሉ ፀኒሐን በዞም መንእሰያት ተፃወቲ ሓደ ነገር ከም ዝገብር ይርዳእካ ግን ኣብዛ ዓመት እዚ ውፅኢት ሒዙ ክወፅእ ድዩ ግን ዓብ ሕቶ እዩ እቲ ዝዓበየ ናይ ተመክሮ ሕቶ እዩ እዞም ተፃወቲ ብተመክሮ ኣይበሰሉን ደለዉ ሞ ፕሪምየር ሊግ ዝኣክል ዓብ ውድድር ምናልባት ኣብ ተቐዳማይ ፀወታ ምስ ሊቨርፑል ዘርኣይዎ ናይ ምቅላስ መንፈስ ምናልባት ተስፋ ሂቡ ነይሩ ኣብ ዝቐፀለ ፀወቶም ግን ርኢናዮም ብቀይሕ ወፂዋ ንከሎ ዌስትሃም 3-1 ስዒራ ክትወፅእ ክኢላ እዚ ድማ ሽዑ ንሽዑ ከቢድ ሕቶታት ከላዕል ጀሚሩ ኣብ ዓዲ እንግሊዝ መቸም ትፈልጦ ኢኻ ሰማይ ክሰቕልኻን ካብኡ ከጥፋን ብዙሕ ግዜ ኣይወስደሎምን እዩ ስለዚ ኣብ ቸልሲ ብዙሕ ሕቶ ተላዒሉሎ ብዓብዩ ኣብ ቅድሚት ናይ ምኩር ኣጥቃዓይ ሕቶ ገለ ኢሎም ብዙሕ ግዜ ደጋግሞ ኣነ ግን ንሱ ጥራይ ኣይኮነ ብዓብዩ ሲ ኣለዉ ብሉፃት ተፃወቲ
بعد كاسيرو تجازيلو بزح وصايتات كيروم تماكل ميدا قيروم بمولت غانتا قيروم يمكن بوتشيتينو انتاي كرينا بك حنق ليديا منالبات زعمت زي دو امزي نحششو ويدما غانتا نسرحلو إلهم ديم قوموا كويس يسمعني زعمت زسي غانتا نسرحلو كم فكرت مالت هو نتصور زخانه بلان حيزون عمتا كمز درجه بتصحينا دحريو كمزي إلهم كمزي ارسنال ستيب باي ستيب مناباتكم عينت بلان حيزون تلم هاي فلت انقل بلكع ازيم بزحت زعبي كاب زعبي شغرنا تشيلسي بوتشيتينو تاعي وين دولو بالانس سينو لو تكانت حجون ازيم بزحت تصاوتين دولو ازغال بعدو شغر سيلفا زحلف عمدو قال خد تصاوت تشيلسي نتي زربات زاريبو مونيرو مالتي تي مغير خداس سبيبنا زعينو تزربا تزاريبو مالتي اجي بالانس يدلي اب حدا كانت مخنياتو بزحت تصاوت انت اليوم امو انتاي بلادنا تشيلسي كل وددر ايكونت اندلا ابزي عمت زمالتي نالبات اوكي اف اي كابالو كارلين كابالو قال تم تصاوتين حدا عقب زي قالو كسلفو انت زي كيلو زي عقبነት تفتح زي عقبነት دما فتغانتا زفترو زي رغبነት كهلو يخالي سلازي انتا يوم زحسب دلو وي انتا يدلو بلانو سباب حجي بنصور رد ايكون زلو سكابزي ماي مسغغار بزيد ودا ምናልባት ክንደይ ተጻዋቲ አፋኒው ናብ ባላንስ መልስዎ ለኾን ትጋንታ ብድሕሪ ድማ እዞም ከምዚ ካርታይ ሻል ዕድል ምናልባት ደይ ተጸበና ያጋንታ ክትከውን ትኽእል ቸልሲ ስለዚ ግን በሐፈሽት ይኸለኻ ግን እዚ ኢልካ ዛዕባ ቸልሲ ዝዛረብ ዝዓመት እዚ ኣዚ ኣሸጋሪ ምናልባት ኮይን ድስማዓለ ግን ታዝበልኩ ያ ማለት እዩ ነዛ ዓመት እዚ نتصاوت موحدي ويدما حدا ستيب إلهم حسبهم انترا جميرهم اللوخا رينا مالتي اوكي نخيدنا ب توتنهام تعب حتو ناي توتنهام هاريكين قريفو له هاريكين مالتك بريمير ليج بعبيو تحري على مشرر تي على انشرر جهريو تزبزح شوتوتا امزغي ودلو تتصاوتايو حساب كندي قتالت قاي مخانو زعمتات ندارعنا يمصينا اينا سو ازز اكل هتقعي بايرن مونيك سديدو مولو سو نعو هتكز تتصاوتايكا وصلت حتى ايمصو زي عبب الدهوي مالتي كمزي مرعوي زي بلا داس وين هذا توتنهام شد الى منالبات زي اسلطاني حدا اب توتنهام عمدات دقف توتنهام زنافقو صبو صوتا اريناي ابز حلفه تصوتات اب رئيس مانشستر يونايتد معواتهم دما منالبات حدا عب نجر تراي توتنهام بقى صبو منقدي تمليسا قال قمتا زبل بزح تنتناتات وهابري له ግን معاي اي مثلا منالبات مانشستر زلاتو كنتا مانشستر يونايتد زلاتو كنتات توتنهام حدا عدل كوينو ابتي موها عباي غانتا مانشستر تاكل مسحارو قداماي صوتا قال تسفاتات كوبو ويدما امورالو حدا ነገር كلو ليغن بحقي توتنهام تا نزوددر كومبيتيتيف زونه غانتا تسريحا لايله ايامن بعبيو عامز رانا يا غانتا اوكي مستوسن لوقتات تغيرلو ግን حفشاوي استن كرمي زلوا غانتا كتوادران كلخه نخومو زخون بقعات اللوا الى حسنني منالبات እዚ ሰልጣኒ አይንፈልጦኒና ሕጂና ንሪኦ ዝብዓቱ ኦኬ ጽቡቕ ሪዛልት ከም ዝነበሩ ኣብ ንፈልጥ ኢና ግን ኣብ ፕሪሚየር ሊግ ምናልባት ኩሉ ግዜ ቀሊል ኣይኮነን ትዛዕበየ ሽግሩ እንታይ እዩ ከምቲ ሓንቲ ወይ ድበልኩ ወይ ትዕወት እንተሊኻ ማለት ስትሽምካ ብጽቡቕ ስለ ዝለዓል ሞራሊ ክልተ ሰለስተ ፀወታታት ነጥቢ ምስ ዝጠፍእ ግን تزمت صاطي تزمت حطوتات كمي ريزيست غيرو يخيد كمرينا مالتي ግን حفشاوي تي هاريكين زاكل تصاوتاي زي بتقوم انا حدا كبيت
بوكو كوين بسمعني مالتي. اوكي نخيد ناب مانشستر يونايتد. مانشستر يونايتد بزعامة زي تي عبي حتو ويدمان كمزي قالوا تاو سابرايز قالوا سابرايز يقينا دلنا منياتو عمي زرعيتنا تولدارنت تينهاج بصراحة صراحة تباهيلو قليل كاي نبرا بزح صبوق نجار توري لا في عمت توديو مالتي سيزن تعاصي سلازي ابز عمت زدما زحشت مانشستر كتمصيا እና ተባህለ كله አጀማምራ አይግድና ማለት ምናልባት بعبيوت نماونت دارجا كرمت من دخيم بخمسة ميدا دما تزقبا بوتون ويك عالم دلو كاسيميرو كابتي تعامي بزح زتوري نمانشستر بقى كاسيميرو لو تابلست مانشستر الله كاسيميرو يلنجد تبعالو دما تبقعت تحيزو كملا سايك عالم سلازي اتماكل ميدا ناي مانشستر يونايتد سيبو فولي مالتي تخفيتو نولفس حدا بزيرو خسروان كله تصاوت نولفس كمي يتححسوا نيرون ريناي هنا مالتي سو من البات تينهاج ابتي اثار الكففال كاسيميرو زدقف تصاوتاي زي مغبارو حدا صقامي تبايلو يزرب مالتي انا قد فليز بلا ناتي حساب انتاي تصاوتنا مانشستر بسوانهم الله ودي برونو حلقة قانتاني مانشستر كنت شيء من لوست عمت زي أبتي ميدا كن ناي مرحي تي مرح خبوز قبو ديسيبلين أي تريلو أبز حلفان حدا يشتي تتصاتاي مسوخ قايا ترايو زي أبز حلف عمتاتو مرينا قانتا ويتصوتا أبز حيلو لوي مانشستر قولات أبتمرح له بزي نقانتا خرقاق أي تريلو قدمو نسو إيدو نانقساقس ገለ ዘይጽቡቕ ዝኾነ ምልክታት ክገብር ዝርአ ተጻዋታ እዩ ሕጂውን ልክዕ ከም ኮይኑ ተመሊሱሎ ስለዚ ካብኡ ይጅምር ማለት እዩ ሓለቓ ጋንታ ናይ ሓንቲ ክለብ እንተደኣ ንርጉእ ደየለ እታ ክለብ እንታይ ክትከውን ወይ እቶም 11 ሜዳ ወሪዶም ድንውሲ ብናይ መንፈስ እዮም ክፃወቱ ራሽፎርድ እቲ ኣካላዊ ቋንቁ ክትሪኦም ከለኻ ኣነ ኣይደኖ ከምዚ تحقيسو لتصاوت تحقيسو لي لتصاوت دلو بزاقانتا إلكا تحسب كواتسيلو لا تباهلهم كله نوع زبالة كونترات فريم له بحافشو أبتقانتا حدث كقلت ويد ما خقلها زي خالد شقر كم زولو يزرعين معي انتهي مالتي نوحيو تي ستورسي تحري فوركسن مانشستر كم تدري مانشستر تكون أي كالت حدا خالتي معي حتى زبناني أبز حلف عمتات بزح جنسة بيموتي نالبات نتوم هننتي وصلنا زبل كل جزيء زبها لزنجرزي اليوم تصاوت وصوم تجنزب ديوت وبين كوين يسمعني تجنزب ديوت صدلو كمي إما حدا نابنت كاسيمير أوكي زحلف عمت بلوس من قصة عصاري خوف دلي أما مدريد تغهبوز الهيبو إيو نابو مانشستر ب7 مليون تعديو كابتل عمد ماكسيمم 3 عمد كون لعلي كقلقل زغل تصاوت هيكون بلكع كاني كاسيميرو نويح تحسيب له دمصات تصاوت هذه كان هيكون امودا تسعه كم يكم دمصات نذكروا هنا حجه تزغبر عدقتات نبعل حدا سلطان يمص نسو ناتو عدق قبر يوص كلا سلطان يمص ناتو عدق قبر سو كابت مجمرتا دحر فوركسنسي مش انا كم تذكروا كلهم سي فوركسن ابتي زحلفتي ورك اوز بحال زمن ناي مانشستر يونايتد تريبل عود زمصلوسي نتوم ناشتوز نورت تصاوت كما بحده عمتات نيرو باي مانشستر بريزالت زغوللوت العمتات كونير ازيا مالتي ግን ንዕኡ ሓሊፎም ቶም ተጻዋቲ ኣብ በቕዓት መጽዮም ነቲ ሁሉ ዝረኣናይ ዓወታት ከምጽኡ ኢሎም سونتاي بلان مانشستر يونايتد معايا يبدأ ناش تصاوتي أمسيهم نتاقانتا كم بحدش صورة فتيرهم ديو
ሓደ ናይ ማንቸስተር አይደንቲቲ ዘለዎም ተፃወቲ ፈጢሮም ክመፁና ኣይመፁን ኦኬ ገንዘብ የውፍሩለው ዓበይቲ ተፃወቲ ኣቦቱ ገዚኦም ድማ ታጋንታ ልክዕ ምስ በዓል ማንሲቲ ተወዳደር ጋንታ ክስርሑካ ኣይረኣናዮም ይመፁ ከ በዓል ፖግባ ክንደይ ሚልዮናት መፅኦም ርኢናዮም ግን ሙሉእነት የብሉ ኣብ ገለ ቦታ ከባቢ 100 ሚልዮን ሂብካ ተፃዋታ ኣይተምፅእ ኣብቲ ካልእ ዘድሊ ቦታ ድማ ዓመት ሙሉ ብጎደሎ ብፍላይ ድማ እቲ ናይ ኣጥቃዓይ ቦታ ነዊሕ ይዝረበሉ ኣብ ቡኮ ከም ዘሎ ማለት እዩ ንክርስቲያኖ ሮናልዶ ከምፅዎም ከለዉ ንሲቲ ወዲ እንዳተባሃለ ጨወም ኣምፅኦም ድሓር ከመይ ገይሮም ካብ ማንቸስተር ወፂኡ ሪኢና ኢና ማለት እዩ ሶ እንታይ ተሓሲቡሉ ይብልካ ሓደ ሰልጣኒ መፅኡ እንተዳኒ ንሓደ ተፃዋታይ ኣምፅዎ ድሕሪ 6 ወርሒ ካልእ ሰልጣኒ መፅኡ ኣብ መደበ የለካ ንብሎ እንድሕር ኮይኑ ኣብ ፕላን ኣላ ድያ ብልክዕታ ጋንታ ንዓይ ሕቶ ሓደ ዝዓበየ ነገር ካ እንታይ ክርስቲያኖ ብልክዕ ኣብ ምንታይ ሰዓት ተዛሪቡ ገለ ካልእ ሕቶ ክኸውን ክእል ግን ትዘሎ ናይ ኣድሚኒስትሬሽን ፀገም ግን ተዛሪቡ ሶ ንግደፎ ሮናልዶ ነብሱ ከላኸል ዲ ተዛሪቡ ገለ ንግደፎ ግን ሓቂ ድዩ እቲ ናይ ምሕደራት ፀገም ኣሎ ዲ ማንቸስተር እወ ግን ኣብ ሰዓት እቲ ብዛዕባ እቲ ናይ ምሕደራት ፀገም ክርስቲያኖ ተዛረቦ ብሜድያ ይኹን ብካልእ ክዝረብ ኣይተደለየ ንመንዳ ክርስቲያኖ በቲ ጉዳይ ክረብ ተደልዩ ሕጂ እውን ምናልባት ከምዚ ዕመት ኢልና ክንሓልፎ እንተዘይደሊና እቲ ማንቸስተር ዝረበ ብዓብዪ ናይ ምሕደራት ፀገም ስለዚ ኣብኡ ዓብዪ ፈውሲ ዘድሊ ኮይኑ ስማዓኒ እዚ ክሳብ ዘይተፈወሰ ድማ ተፃዋታይ ምግዛእ ንባዕሉ ንበይኑ ምናልባት ኣጥቃዓይ የድልዮም ኣሎ ኣብ ማእከል ሜዳ ሓደ ኣሳሪ ኣብ ጎኒ ካሲሜሮ ዝኸውን ክመፅእ ኣለዎ ብዙሕ ይበሃል ኣሎ ንባዕሉ መስበርታት ኣጋጢሞ ማውንት ተሰይሩ ኣይ ቲንክ ንውሕድ በለ ግዜ ኣብ ፀወታ ኣይክህሉን ይበሃል ኣሎ ሸውን ከምኡ ሰባት ጅማውት ተጋጢሞ ንክንደይ ምዃኑ ዘይተፈልጠ ኣይክህሉን ይበሃል ኣሎ ተወሳኺ ማለት እዩ ግን ሓፈሻዊ ኣነ እቲ ናይ ማንቸስተር ፀገም ኣብ ምሕደራ እዩ ደሎ ቴንሃግ ድሮ ዓሚ ከመይ ከም ዘይተዘመረሉ ሕጂ ገለ ርእቶታት ጀሚሩ ማለት እዩ ማንቸስተር ዝበቅዓ ሰልጣን እዩ ክበሃል ጀሚሩ ሕጂ እንታይ እቲ ምሕደራ እቲ ፕላን እንታይ ካበይ ናበይ ክኸዱ ደልዮም ሲ ንፁር ኣይኮነ እዚ ክሳብ ዘይተዓረየካ ምናልባት ከምዚ ታጋንታ ብባህርያ እንታይ ከይዳ ወዲቓ እንዳበልካያን ከለካ ሃንደበት ሳፕራይዝ ትገብረካ ዓበይቲ ጋንታታት ትብድህን ትስዕረን ሽዑ ከዓ ደይ ትፀበኻዮ ብተን ኣብቲ ሰንጠረዥ ትሕዝ ዝበላ ጋንታታት ከዓ ትሰዓር ሽዑ ከዓ ሕሜታ መፅእ ገለ ስለዚ ግን ሓፈሻዊ ኣነ ተካይዳ ክሪኦ ከለኹ ናይ ምሕደራ ፀገም ኣሎ ማንቸስተር እዚ ክፍወስ ተዘይክኢሉ ምናልባት ጠምጠም እናበለት ኣብቲ ቶፎር እውን ክትውድእ ትኽእል እያ ግን ከምቲ ድድለ ክፍወስ እዩ ክብል ኣይክእልን ካብተን ኣዝየን ዘይረግኣ ጋንታታት እውን ሓንቲ ኣና ኦኬ ናብ ኒውካስል ንሪድ ናይ መወዳእታ ኒውካስትል እያ ተሪፋትና ድማ ኒውካስትል ካብቲ ኣዝዩ ዝምስጠኒ ማለት እዩ ልክዕ ሲቲ ንዝክር ኢና በቶም ሃፍታማት ዓረባውያን ዝተወነነት ንብምልኦም ኣብ ፕሪምየር ሊግ ዝነበሩ ብሉፃት ተፃወቲ ላቂማ እያ ወሲዳቶ ካብ ካልእ እውን ኣምፅኦም ኒውካስትል ከምኡ ይገበሩ ኣካይድኦም ንሪኦ ኣለና ብጣዕሚ ኣዝዩ ሳይንቲፊክ ፕላንድ ዝኾነ ኣካይዳ ኮሉ ከይተሃወኹ ዓበይቲ ስታርስ ጋር ሕጂ ከምፅኡ ኣይረኣናዮምን ኣለና እቶም ኣብቲ ክለብ ዝጥርነፉ ዘለዉ ተፃወቲ ግና ብዕድመ ብብስለት ፖቴንሻል ኤቭሪቲንግ ብጣዕሚ ኣገረምቲ ኣደነቕቲ ተፃወቲ እዮም ብዓብዩ ቲም እዮም ዝሰርሑ ዘለዉ ኣጀማምርኦም እውን ቀሊል ኣይኮነን ብልክዕ ብሲቲ 1-0 ተሳዒሮም ክኾኑ ክእሉ እዮም ብዝገፍሐ ዓወት ዝጀመሩ ንሶም 5 ጎላት ንምእታው ክትሪኦም ከለካ ድማኒ ኣብ ምጥቃዕ ኣብዚ ቦታ እዚ ፀገም ዘለዎም ኣይትብልን እታ ናይ ፀጋም ምክልኻል ከም ብኮ ትግለፅ እያ እጅግን ተፃዋታይ ኣፈሪሞም ይበሃል ኣሎ ብልክዕ ንሳ ንድሕር ዓቢሶማ ኣነ ወልሓንቲ ብኮ ዘይብሎም ጋንታ እያ ምናልባት
እቲ ኣብ ቻምፒየንስ ሊግ እውን ስለ ዘለው ከመይ ነቲ ፀወታ ማኔጅ ክገብርዎ እዮም ምናልባት ሕቶ ክኸውን ይኽእል ግን ከም ጋንታ ድሕሪ ሲቲ ማለት እዩ ድሕሪ ሲቲ ታርጌት እቲ ጋንታ ክብላ ዝኽእል ኒውካስትል እያ ስለዚ ብዛ ዓመት እዚ ካብተን 7 ክለባት እተን ኣብ ርጉእ ኩነታት ኣለዋ ኢለ ክገልፀን ዝኽእል ኣነ ማንሲትን ኒውካስትልን እየን ማለት እዩ ኦኬ ሃራይ ካብ ተዓዘብቲ ከዓ ሓደ ክልተ ሕቶታት ብመሰጅ ሰደዱለይ ነይሮም እሺ ካብአን ሓደ ክልተ ሰለስተ ክሓትከ ማንቸስተር ዩናይትድ ኣበየናይ ቦታ ግድን ተፃዋታይ ከተፈርም ኣለዋ ትብል ከም ማንም ተኸታታሊ ከም ዝኾነ ተኸታታሊ ናይ ኩዕሶ እግሪ ኮይንካ ክትጥምቶ ከለካ ብልክዕ ኣጥቃዓይ ድልዮም ኣሎ ገዚኦም ኣሎ ኣጥቃዓይ ግን ብዕድመ ብተመክሮ ብልክዕ ነቲ ቦታ ሽፍኖ ድዩ ጋራንትድ ኣይኮነን ኣብኡ ተፃዋታይ ክፈርሙ የድልዮም እዩ ብዓብዩ ምስ ካሲሜሮ ካልኣይ ኣሳሪ ኣከፋፋሊ የድልዮም ኣሎ ወይ እውን ኣለዉ ኮፍ ድበሉ ማለት ማክቶሚናይ ንባዕሉ ኣሎ ኣይጥቀመሉን ኣሎ ንምንታይ ኣሞነ እንድዩ ኣይደኖ ግን ሓፈሻዊ ግን ካብ ሓንቲ ወይ ዝበልኩ ሪኢቶ እዩ ንዓይ ኣብ ማንቸስተር ተፃዋታይ ብምፍራም ጥራይ ድፍታሕ ሽግር እዩ ዘለዋ ክብል ይከብደኒ ናይ ምሕደራ ፀገም ኣሎ እዚ ድሕሪ መጋረጃ ስለ ዝኾነ ንሕና ክንሪኦ ንኽእል ኢና ከማ ንማሰልጣኒ እርግፀኛ እያ ነቴንሃግ በዚ ሽግር እዚ ስውን ይልብለብ ከም ዘሎ ብልክዕ ተስፋ ተነቢሩ እዩ ናብ ዝሓሸ ደረጃ ከደይባ ንማንቸስተር ዩናይትድ ግን ድሮ ኣብዚ ሓዳሽ ዓመት ድማ ገለ ባህ ዘይብለካ ነገራት ይረአ ኣሎ ግን ከም ተራሕቶ ክምለስ ተኮይነ ኣብቲ ምክንያቱ ኣብ ዝሓለፈ ፀወታታት እቲ ናይ ጎል ናይ ምዝጋብ ፀገም በይናዮ ኢና ብፍላይ ከዓ ማእከል ሜዳ እውን ኣዝዩ ተኸፊቱ ስለ ዘሎ ኣምራባት ክግዛኢ ካብ ድበሃል ነዊሕ ኮይኑ ኣሎ ኣሳር ከፋፋሊ ምስ ካሲሜሮ ክፃወት ዝኽእል ግን ኣብዚ ክልተ ቦታ ለውጢ ተዝግበር ዝሓሸ ኮይኑ ይስማዓኒ ኣራይ ናብታ ሓንቲ ክሰግር ከዓ ሊቨርፑል ሳላሕ ኣብ ውድእ ሰዓት እንተገዲፍዋ ክንምንታይ እያ ክትህሰ ከምዚ ትሪኦ ዘለካ ብሕፍስ ዝበለ ገንዘብ ናብ ሃገራት ዓረብ ክኸይድ ስዑዲ ክኸይድ ይበሃል ኣሎ ኣብ ዝሓለፈ ድማ ከም ዝረኣኸዮ ኣብ ፀወታ ተቐይሩ ክወፅእ ከሎ ሓሪቑ እዚ ናይ ባንዴጅ ናይ ኢዱ ፃርፃር እንዳበለ ከይድ ይወፅእ ነይሩ ሕጂ ምስ ከምኡ ተኣሳሲርካ ምስቲ ዘለዎ ናይ ክለብ ምስ ክለብ ዘለዎ ሪሌሽን ኣብ ሰዓት እዚ ገዲፍዋ ከይድ ዶ ክትብሎ ትህሰይ ዶ ታጋንታ ከመይ ትብል ኣክቹዋሊ እዚ ናይ ዓዲ ዓረብ ገንዘብ ንፕሪምየር ሊግ ብዓብይነት ዓብ ሊጋት ናይ ኤሮጳ መንፀሮ ኮይኑ ወደሎ ልክዕ ጥራይ ንሳላሕ ዘይኮነ ንሊቨርፑል እውን እምቢ ክትብሎ ትኽእል ኣይኮነትን እቲ ኣቕሪቦምላ ዘለው ከባቢ 80 ሚልዮን ቀሪቦም ዘለው ስለዚ እዚ ነዚ ሕቶ እዚ እውን ሊቨርፑል እውን ናይ ምንፃግ ዓቕሚ ዘለዋ ኣይመስለኒ ምክንያቱ ሳላሕ ብዕድመ እውን ነዊሕ ዓመታት ሊቨርፑል ከገልግለሉ ዝኽእል ዕድመ ኣይኮነን ዘሎ ሶ ጓርዲዮላ ተሓቲቱ ነይሩ ብዛዕባ እዚ ጉዳይ እዚ እንታይ ኢሉ ኩለን ክለባት እየን ፀርፅራ ግን ኳሕኳሕ ኣብ ደበሉሉ ግን ማዕፆ ንምኽፋት ድልዋት እየን ኢልዎን ምክንያቱስ ንሶም ጥራይ ዘይኮኑስ እተን ክለባት እውን ዝረኽብኦ ዘለዎ ኣታዊ ኣይፀለዎን ማለት ብሓፈሽኡ እንታይ ፅልዋ ከምፅእ ምናልባት ድሓር ካልእ መዓልቲ ንዛረበሉ ኣብ ናይ ሳላሕ ምስ ንመፅእ ግን ክኸይድ ትኽእለሉ ምክንያቱ ተቐሪቦምሉ ዘለው ገንዘብ ቀሊል ኣይኮነን እንታይ ከዓ እዞም ተፃዋቲ ኩዕሾ ግን ንስራሕ እዮም ወፊሮም ዘለዉ ስለዚ ዝሓሸ ኣማራፂ ምናልባት ኣነ ክሓስቦ ከለኹ ሳላሕ ድሕሪ እዚ ግዜ እዚ ንዓበይቲ ዓወታት ይጥምት ኣሎ ወይ ካብ ሊቨርፑል ወፂኡ ናብ ዝዓበየት ክለብ ከይዱ ካልእ ሕልሚ ከተግብር ኣብ ከምኡ ኣሎ ኣይብልን ስለዚ ሊቨርፑል ክጭብጦ
ዝኽእል ነገር እውን ጨቢጥዎ እዩ ስለዚ ክኸይድ ተኽእለሉ ልክዕ ብፍሉይ ግን ክሎብ ግን ዓብይ መንፀሮ ብዓብዩ ኣብቲ ማእከል ዝነበሩ ተፃወቲ ፋቢኖ ሄንደርሰን ገዲፎሞ ከይዶም ንባዕሉ ኣሊሰን እውን እኮ ይበሃል ነይሩ እቲ ወርሃ ሲስሎ እምበር ደሊነኦም ዘለዋ ናብታ ናይ ወዲ ሃገሩ ፋቢኖ ጋር ክኸይድ እሱ እውን ድሌታት ሕቢሩ ዝብል ወረታት ስነሪ ሕጂ ሃሲስሎ ስለዚ ናይ ሳላሕ ምኻድ ድማ ብዓብዩ ቀሊል ፅልዋ ኣይኮነን ምክንያቱ ሊቨርፑል ብዓይኒ ትዘበርክተላ ቀሊል ኣይኮነን ክንፈልጦ እዩ 20 ጎል ምዝጋብ ኣሲስት ምግባርሲ ንሳላሕ ሓደ ተራ ነገር ክሬዲት ከማን ኣይወሃቦን ኣብ ፅቡቅ ቁመና የለን እንዳተባሃለ ዘመዝግቦ ነቲ 10 ሸቶታት እንቲ ሓንቲ ወይ ብዛዕባ ቀድማ ቢና ብዛዕባ ኣርሰናል ክንዛረብ ከለና ሓደ ካብቲ ንኣርሰናል ርግእቲ ጋንታ ኣብዚ ዓመት ዝኸይትኸውን ገይርዋ ደሎስ ሓደ ቀታሊ ኣጥቃዓይ ዘይምህላው ኢልና ሕጂ እዚ ዓይነት ኣጥቃዓያ ትፈስር ዘላ እዚ ዓበየ ፀገሙ እንታይ ሕጂ ኣብዚ ሰዓት እዚ ትራንስፈር ዊንዶው እንዳተዓፅወ ስለዝኾነ ሳላሕ ከይዱ ብሰዓት እዚ እንተደኣኒ ሊቨርፑል ክትክኦ ኮይና ፎር ሹር ብርግፅ እንታይ ዘይተፀንዐ ተፃዋታይ ክትመፅእ ኣብ ከም ዝመፅእ ተፃዋታይ ኣሎ ዕድል ነቲ ቦታ ክሽፍኖ ዝበለፀ ስራሕ ክሰርሕ ይኽእል ግን ዝበዝሕ ሁኔታዊ ክትሪኦ ከለካ ግን ኣዝዩ ክፀልዋ እዩ ብቀዳማይ ድበልካዮ ክቅየር ከሎ ዝነበረ ስምዒታት ገለ ኦኬ ግን ሓፈሻዊ ኪንኡሲ ኣብዚ ዕድመ እዚ መቐሪቡሉ ዘሎ ገንዘብ እምቢ ክብሎ ይኽእል ዶ ካልእ ብዙሕ ባይዘወይ ንሳላሕ ክፅውዕዎ ከለዉ ኢሎም ኣይኮነን ፀዊዖሞ ደሎ ዓብይ ፅልዋ ዝሕድር ተፃዋታይ ምዃኑ ፍሊጦም እዮም ክርስቲያኖ ኔይማር ቴልናሲ ሳላሕሲ ካብኦም ዘይንቅስ ፅልዋ ዘለዎ ተፃዋታይ ስለዚኦም ደልይዎ ደለው ካሶም ስኢሎም ኣይኮኑ ዝደልይዎ ደለው ኣውፅኦሞ ደለው ገንዘቡን ልዕሊ ክርስቲያኖ ሮናልዶ ንዓመት ዝኽፈሉ ዘሎ ገንዘብ ልዕሊ ዝሓትዎ ደለው ስለዚ ንሱ ኣይደኖ ክሳብ ክንደይ ነፅጎ እዩ ክትብል ከበዲ ንሊቨርፑል ከዓ ኣዝዩ በዳሂ ኣብቲ ርእሲ ዘሎ ዝተወሰኹ ከምኡ ክኾነ እዩ ማለት ካልእ ሕቶ መፅያ ዘላ ድማ ቸልሲስ ኣብዚ ዓመት እዚ ኣብ ብዙሕ ፀወታታት የላ ማለት እዩ ኣብ ብዙሕ እዚ ዓመት እዚ ኣብ ካልእ ውድድራት ዘይምህላዋስ ኣብ ቶፕ ፎርስ ከተውሕስ ይሕግዛ ዶ ማለት ፃዕቂ ፀወታታት ዘይምህላው ተፃዋቶት ከዓኒ ይዕርፉ ኣለዉ መስፈርቲ የለን ሕጂስ ከመይ ይሕግዛ ዶ ኣብቲ ቶፕ ፎር ትብል ከመይ ሕጂ እዚኣ ኣነ ብምንታይ ክጥምታ ዝደሊ ንመን ክለባት ቀዲማ እያ ኣብቲ ቶፕ ፎር ክትኣቱ እዩ ሲቲ ዳርጋ ከምውሕስ ሓሲብና ኣለና ኩዕሾ እግሪ ዘጋጥም ገዲፍካ ማለት እዩ ብውሕዱ ንኒውካስትል ክትበልፅ ዓቕሚ ኣለዋ ዶ ኢልና ሓቲትናሲ ናይ ተፃወቲ ይኮነን ፖቴንሻል ዘለዎም ሓንቲ ወይ ገሊፅና ኢና ኣዝዮም ብሉፃት ተፃወቲ ኣለዋ ባላንስ ግን ጋንታ ነንሕድዶም እውን ዘይተናበቡ ተፃወቲ ሕጂኦም ክወሃዱ ማለት እዩ ምናልባት ከም ሓደ ኣድቫንቴጅ ኣብቲ ቻምፒየንስ ሊግ ዘይምህላዎ ዩሮፕያን ዘይምህላዎ እሱ ሓጊዝዎም ዝሓሸ ደረጃ ክሕዙ ይኽእሉ ኮኑ ቶፕ ፎር ክኣትዎ ግን ቀሊል ኮይኑ ኣይስማዓንን ንዓይ ማለት እዩ እንታይ እዩ ትቐንዲ ነገር ሓደ ኣብዚ ምዕፃው ናይዚ ምስግጋር ተፃወቲ እንታይ ተፃወቲ ይገዝኡ ኣይንፈልጥን ኢና ምክንያቱ ናይ ቸልሲ ዕዳጋ መትሓዚ የብሉ ሰዓት እዚ ማለት እዩ ሓንቲ ደው ድብል እንታይ ክገብሩ እዮም ኣይንፈልጥን ኢና ግን ሓፈሻዊ ኣነ ሕጂ ከም ቲም ክሪኦ ከለኹ ንከምኡ ዝኸውን ደረጃ ናተይ ግምት እዚ ኣይመስለኒ ኦኬ ግን እቲ ቅርፂ ግን ክትሪኦም ከለካ ምስ ሊቨርፑል ብቀዳይ ክፃወቱ ከለውስ ልክዕ ከምቲ 2003 2004 ዝነበሩ በዓል ድሮግባ ገለመለ ተዘኻኽረካ ተጋን ያ
አንተወይኮም ኢለ ነይረ ነዛ ዓመት እዚ ኢና ንብል ዘለና እምበር ብፍላይ ንፁር ዝኾነ ፕላን ሒዞም እንተ ደኣ ይኸዱ ኣለዉ ኮይኖም ዋላቶም ተፃወት ዘፈርሞም ዘለውስ ኣዝዮም ንኣሽቱ ፖቴንሻል ዘለዎም ንሸውዓተ ሸሞንተ ዓመት ይፋት ፈርማ እዚ ዘርእየካ ነገር ኣሎ ማለት እንታይ እዩ ሓደ ነዊሕ ፕላን ሒዞም ከም ዘለዉ ስለዚ ብልክዕ ሓደ ንፁር ዝኾነ ፕላን ሒዞም እንተልዩ ምናልባት ድሕሪ 2-3 ዓመት ንፕሪምየር ሊግ ዘይኮነስ ኣብ ኤሮፓውን ሓንቲ ዓብላሊት በዳሂት ጋንታ ፍጠር ኮይኑ ይስማዓኒ ከም ዝበልካ እቶም ዓይነት ተፃወትቲ ኩሉ ክትሪኦ ከለካ ማለት እዩ ነዚ ዓመት እዚ ግን እንታይ ሓደ ካብቲ ናይ ፕሪምየር ሊግ ብድሆስ እቲ ውህደት ዝበሃል ነገር ይሓትካ ብደመ ነፍሲ ምርግጋዕ ዝበሃል ገለ ነይሩ ምሽ ሓደ እዋን ዛዕባ ሊቨርፑል ክዝረብ ከሎሲ ማነ ሳላሕ ፈርሚኒዮ ኣብ ዝነበሩሉ ግዜ ተዓሚቶም ዝናበቡ ተፃወትቲ ነይሮም እንታይ እዩ ብቐሊሉ ድመፀ ኣይኮነን ሽማ ሕጂ ብዙሕ እተን ቶፕ ጋንታታት ትሪኦ ነገር እንተኒ እሱ ብፍሉይ ኣብ ማን ሲቲ ከምዚ ኩሉ ኣብቲ ክለብ ዘሎ ተፃዋታይ ኤኒ ታይም ናብ ሜዳ ኣትዩ ኣብቲ ጋንታ ይወሓድ ዋላ 5-6 ፀዋታ ርሒቑ ዝፀንሐ ተፃዋታይ መፂ ኣብታ ቲም ስጥም ኢለ ከምዚ ብሲስተም ናይቲ ኣሰልጣኒ ትኸይድ ጋንታ ፍሪደም ሂቦም ኣብቲ ሜዳ ዘፃወቱ ፍሪደም ሂቦም ነቶም ተፃወትቲ ነብሶም ክገልፁ ዝፈቕዱ ኣሰልጠንቲ ግን እቶም ተፃወትቲ ኣብቲ ውሽጢ ሜዳ ዝሰርሕዎ ምርድዳእ ዝፈጥርዎ ስጥመት ኣገዳሲ እዚ ሕጂ ቸልሲ ብቐሊሉ ከተምፅኦ ትኽእል ድያ ይሕቶም ስለዚ ቀሊል ስለኮይኑ ዘይስማዓኒ ግዜ እዚ ዓመት እዚ ምናልባት ካብቲ ቶፕ ፎር ናይ ምውፃእ ዝዓበየ ተኽእሎ ኣለዋ ዝብል ርድኢት ዘለኒ ኦኬ ሓራይ ናብ ዝቐፅል ሕጂ ክንሰግድ ተኾይና ካሊእ ዘላ ድማኒ ሲቲ ብዘይ ጓርዴላ እተካይዶ ፀወታታት ብኣሉታ ናይ ምፅራው ተኽእሎ ክሳብ ክንደይ ንዓይ ብዙሕ ኮይኑ ይስማዓኒ ከመይ ማለት እዩ ብልክዕ ሓደ እንታይ ኣሎ ብዛዕባ ጓርዴላ ብፍላይ ማለት እዩ ዓብ ፅልዋ ዘለዎ ኣብቲ ሜዳስ ዓብ ፅልዋ ዘለዎ ኣሰልጣኒ ተቐዲመ ከም ዝክገልፆ ፀናሕኩ ብሲስተም ናቱ ኣብቲ ሲስተም ናቱ ኢሉ ደፃውቶም እቶም ተፃወትሲ ኣብታ ናቱ ሲስተም ይበእትዎም ሓደ ዓብ ሕቶ መፂ ነይሩ ሃላንድ ምስ መፀሲ ቅድሚኡ ዝረኣነ ናይ ጓርዲዮላ ሲስተም ማንም ተፃዋታይ ኣብ ቅድሚት ደው ኢሉ ኩዕሾ ኣብ ነዊሕ ተደርብያት መፆ ዝፅበ ተፃዋታይ ኣይነበረ ወላቶም ኣጥቃዓቲ ተባሂሉ ዝወርድ ኣብቲ ቤስት 11 ኣጥቃዓይ ተባሂሉ ዝወርድ ዋላሲ ኣብ ሓንቲ ቦታ ቆይሙ ዝፃወት ኣይኮነን ምክንያቱ ሲስተም ሮቴሽን እዩ ተፃዋታይ የማን ፀንሐ ፀጋም ወፅእ ማእከል ፀኒሑ ገለ ሕጂ ግን ንሃላንድ በታ ናቱ ፖቴንሻል ድማ ካልእ ዓይነት ኣድቫንቴጅ ተጠቂሙሉ ማለት እዩ ምናልባት እዚ ኣብ ሰዓት እዚ ኣርሰናል ዝፍትንዎ ዘለዉ ነገር ንሱ ኮይኑ ይስማዓኒ ንሃቨርትስ ኣብ ቅድሚት ገይሮም ዝፈተንዎ ነገራት ከምኡ ኮይኑ ይስማዓኒ ኤኒዌይ ከምኡ ምስቲ ምዃኑ እቶም ተፃወትቲ ጓርዴላ ብዘይብሉ ከመይ ክኸውን ገለ ሓደ ብዓብዩ ዘመን ናይ ቴክኖሎጂ ፀወታ ክከታተሎ ይብልካ ንዕኡ ፀወታ ሙሉእ ኤርፎን ኣብ እዝኑ ገይሩ ብሰምዖ መልእኽታቱ ናቱ ሜሴጅ ዝቕበል ሰብ ኣሎ ኢሉ ይዕዘብ ደኣነ ስለዚ ጓርዴላስ ክህሉ ኣብቲ ምናልባት ኣብኡ ኮይኑን ብርሕቀትን ፍልሊ ይህልዎ ኸውን ግን ክህሉ ግን ብዓብዩ ከዓ እቶም ኣብ ማንሲቲ ዘለዉ ተፃወትቲ ኩሎም ክንሪኦም ከለና በርናንዶ ብምልኦም ብሓፂሩ ክሪስቶፈርሰን ከማን ክትፈልግ ኣይትኽእልን ፀወታ ክመሓድር ተፃወትቲ እዮም ስለዚ ቶታል ፅልዋ የብሉን ክትብል ኣይትኽእል ግን ከቢድ ዝኾነ ፅልዋ ከዓ ክህልዋ ኣይትፅበን ብዓብዩ ኣጀማምራ ናይተን ዓበይቲ ጋንታታት እውን ዘሰክፍ ኣይኮነን ዘሎ ሲቲ
كم نقول صنحنا ما حساب كندو حساب زي كونه أنا حابب سلوات فريق اللي أحسن الرأي أنا بموداتا نزعدل زي بمحبكا كمسجنا كفوتو بأمنة تجاي كله قمتات موداتا عدل يهوي كم حجي ونعهون بس ما قد زي عدل كهبكا أموداتا كاني ناي لومي ناي قدام سنبت نزلو صوتات من تسعر انت قمته مالي عن الشيء منا حجد ما كابن زلو صوتات ثلاثة تقميتهم ويا أربعة مالي يشلم مالتي تقدام ثلاثة تخينهم بعيد في اللي مالتي اجي عدل ناتكا ون قمت كم تم قمت قمتات ناتكا ها عدل كبكا كم تنتان متر أوكي ما بحدا نايلوم صوتا له تشيلسي لوتون تاون الله من سعرته تشيلسي خد سعره اوكي كندي بخندي منقولو تقلها حجي I think ኣብቲ ቅድሚት ዝኾነ ናይ ኢንጁሪ ነገር ኣጋጢሞም ኣሎ ሜቢ ክልተ ብሓደ ሽዕሩ ዝለግምት ካብ ቸልሲ ጎል ክዕቱ ይኽእል ኢለ ዝግምቶ ድማ እዚ ሓድሽ ድሮግባ ዶ ይኾን ኣሎ جاكسون ድሮግባ ክኾነልኩም እየ ድብል ዘሎ هو انا بحكي ግን ክልተ ግዜ ጥራይ ተራኺበን ዘሎ ኣብ ሙሉእ ዘመነን ክልተ ግዜ ተራኺበን ኣብ መጀመርያ ኣብ 2021 ቸልሲ ንሉተን 3-1 ስዒራታ ኣብ 2022 ከዓኒ ቸልሲ ስዒራታ እግን 2-3 ሕጂ ሳልሳይን ክራኸባ ኣብ ታሕቲ ዲቪዥን ስለ ዝነበረት راخبا يكعلا تحت كالي امناي قدام كاني بورسماوث مس توتنهام اميرا بورماوث يكون دلو سلازي بس ما عرف وصاين دبل قمت على كني بخني مالك ما عرس بزحي خلطه بخلطه 3-3 0-0 اجي افتو جول كالو يتوالينا يتوان كتاب خلطه تصاحي ندم اوكي حنت ارسنال فولهام كده ارسنال فولهام 3-1 ارسنال شعرها نسمع 3-1 درجة كومتات مبزحت جيزي خوميات سعران فولهام يا كمان تون جولاتك اوكي فولهام اوديغارد ساكا كيف هذا فولهام اوكي ناي 3-1 اللي خلي كان 3-0 3-1 ناي فولهام كان ناي فولهام تي دور صوتي كنريو مع دمنا ابز حاله صوتا بتحيرا فونا صوتنا فولهام عراي حانتي لحناي مودا تادلا عدل كبكا مانشستر يونايتد مش نوتنغهام فورست اوكي اميرا مانشستر يونايتد و4 جزء تراهيبه مالو بداهي صوتا فونم بنش مع عند مانشستر والترافورد مش مكانه تصدق حدا بزيرو مش عارف من سمعني برونو عقل تقول اوكي بقى صبغ عدل كبرات تخاتلتنا دماني اب بوتا كومنت ناتكم من سعر كندي بخندي عندنا تقول له توخاني تقصقم كل ساعه تقول لكم مالتي زي عدل زي تتقملوا لايك شير كومنت ها غورو اب قصال سغاب نرحب سلام تنا ثانك يو
يغني لنا خاب بأمنت بنزع عدل زمهاب. ثانك يو سماعة كلاتكم تخاتل تدما غني لي في زبور اللغو والكاوي ريتو كوينو كابتن كلها أنا نكتاتلو نفور نكتاتلو وددرنا بريمير ليج تيم زلو كنا بفلاي دما أبزن فلتر وحدات صوتات سلس حليفا دلوا أمزي عبي أنا أمزي قمتات كتبول تخيل أيقونة بس جمع راس بزخونه عبد القدس ግን ስለ ብዙሕ ነገር ፍላይ ዲቴይል ክንባሃል ተስፋ ገብር ስለ ግዜኹም ብጣዕሚ ኣመስግን يغني لنا ثانك يو بأمنت عاي. سينما سمري سمري كابيزي رابيزي حيلنا للنبي فلتت حبوس دستا سحاب سنيت رفتا نفسد النهار سينما سمري عب سينما سمري تطلعوا زنك قولي عاما كوميدي دراما على الوزارة سبورت فيلمي